ከመይ ኣለና? ሰላም። እዚ ኣከዳድናና ኣንፈትና ይሕብር እዩ ዘሎ። ካብዚኣ ኣይንምለስን ኢና፣ ምሽ? ኣነ ጥራይ ክጎይ ዝመጻኹ መሲሉ። እዛ ሾው ብምኽንያት ወላ ሓንቲ ኣይኮነት። ማሲ ንሓጎስ እንታይ ምኽንያት ትደልየሉ ሓደ ሓደ ግዜ? ንተሓጎስ፣ ንሰሓቕ ገለ። ግን ሓደ ሓደ ግዜ የጋጥሙኩም ዶ ሰባት? ተጨኒቕካ ገለ በቃ ነብሰይ ከጥፍእ እየ እንዳበልካዮም፣ ሓጎስ እኮ ኣብ ውሽጥኻ እያ ዘላ፣ ንምንታይ ዘይትረኽባ? ንዓታ ትረክብ ዳታ የለን፣ ንሕና ሳሲን እየ እኮ ይኹን ዝብል ኣሎ። ግን ደሓን ሎሚ ንሓጎስ ብዘይ ዝኾነ ምኽንያት ክነብዕላ ኢና። ምስዞም ትሪእዎም ዘለኹም ኣሕዋተይ ኢና ሓደ ንስኹም ትዛነይሉ መደብ ክነዳሉ ተበጊስና ዘለና። ሕጂ ኣብ ጥዑም ኣየር ኣብ ሰይድ ኢና ዘለና። ድርፎ ኣንፈትና ናብ ባጽዕ እዩ። ጋንታ ገለ ኣየድልየናን እዩ፣ ምሽ ዶ? ናይ ውልቅኻ፣ ናይ ስሬኻ እያ። ባንቲ እንድያ እዚኣ፣ ናይ ጋንታ ድዩ? ናይ ባንቲ ኢና እኮ ንዓና። ናይ ማልያ። ናይ ስሬኻ እያ። ናይ ማልያ። ሓራይ፣ ዕድለኛታት ዲኹም? መን እዩ ዕድለኛ ካብ ኩላትና? ባትሴባ። ኣንታ ክልቲኦም። ኣነ ብዝበዝሐ እዋን ስራሕ ምስኣ እንድየ ሰሪሐ። ካልእ ጥበብ ገለ ወላ ሓንቲ የብላን። ዕድል ግን ኣለዋ። ማለት ክብለካ ዝተጣቢቡ ሰብ ገለ ምሽ ንሓንቲ ገለ ይፈትሓ፣ እሳ ከምኡ ኣይኮነትን፣ ብዕድል እያ ትሓልፋ። ኣብ ህድሞና ከለና ዕድል፣ ኣብ ባካታ ከምኡ፣ ኣብ ባካታ 15,000። ኣነ ኸዓ ናብኡ መጠኑ ኣብ ሳልሳይ ደረጃ እንድዒ ማዕበል ኢለ ከመይ ኢኻ? ናና የብለይ። 15 ኣሎ። ሕጂ ኣብ ክልተ ኢና ንፈላለ። ብጋንታ ክትፈልየና ትኽእል ኢኻ፣ በብክልተ። ዕድለኛታን ዘይዕድለኛታትን። ዕድለኛታን ህልኸኛታት። ህልኸኛታት። ማዕበል ህልኸኛ ይፈልጥ እየ። ሳሌም ብዙሕ ክብል ኣይክእልን። ኣለዋ ህልኽ። ከመይ? ምስ ማዕበል ክንደይ ጉዕ በሊዕና መስለኩም ብሉዶ? ኣብ መኣዲ ከይጀመረት ሉዶ ንጻት? ህልኽ። ኣርባዕተ ጉዕ ገለ በሊዕና፣ እታ መኣዲ ትምለስ። ማራ እዩ ህልኸኛ፣ ተጠንቀቐሉ። ዕድለኛ ህልኸኛ። ኣነ እንዳሰሓቕኩ እየ፣ እንዳሰሓቕኩስ በጽሖ ፍትቶ። እዚኣ ግን ህልኸኛ እያ፣ ሳሚ፣ ግን ኣይትፍለጥን እያ። እሞ ደሓን፣ እንታይ ገደሸና? ኣብ ክልተ ምቕማላ። ዝኸበርኩም ተኸታተልቲ፣ እዛ ሾው ሕጂ እያ ትጅምር ዘላ። ካብ ሕጂ መን እዩ ክዕወት ዕድል ክፈርዶም እዩ? ሎተሪ ክንህቦም ኢና። 50,000 ተበጺሓ መቸስ። ኣንታ 2 ሚልዮን፣ ኣንታ ሚልዮን ተበጽሓና፣ እንታይ ገይሮም ተመለሱ? ምምላስ የለን። ኣነ ገዚኣ ከዓ እታ 13 ገደለ ትመልሱለይ። እሳ ገዚእካ? ናይ ሎተሪ ኣለካ ነይረ ድየ? ናይ ሎተሪ። ኣብ ሓንቲ ዕድል እያ ነይረ ብቐዳይ። ናይ ሎተሪ ከምዚ፣ ሓደ ሰብኣይ ሲ ሎተሪ በጺሓቶ፣ ሚልዮን በጺሓቶ። ሕጂ እቲ ሰብኣይ ኣንቢቡ ይፈልጥን እዩ፣ ወላ ሓንቲ ኣይክእልን፣ ዓብዪ ዕድመ ኸዓ ጸገም ኣሎ። ሕጂ ደቁ ሎተሪ ከምዚ ምሻ ሰብኡት ብባህርስ ሎተሪ ገዚኦም ኣይሓክዋን እዮም። ኣብዚኦም ደእትዉ ኣብዛ ካምቻ ገዛ ከይዶም ራእያ እስኪ ትቆልዓ ገለ ይሓክዋ። ሕጂ ወዶም ሓኺኽዋስ ጠሚትዎ ነቦ። በጺኣ ዶስ? ኣይ፣ የላን፣ ስቕ ኢላ እያ። ገለ ኢሉ ኣእትይዋ ኣብ ጅቡኡ ሚልዮን እያ በጺሓ። ናብቲ ሓኪሙ። እታ ሰብኣይ ከ ድኻም ልቢ፣ ሽኮር፣ ውሽጣዊ ኩሎም ጸገም ኣለዎ። ዕድመ ከይዱ ናብቲ ሓኪሙ ተወዱ፣ ባባስ ሎተሪ በጺሓቶ። ሕጂ እንድሕር ነጊርናዮ፣ ቅልጡፍ ሓጎስን ቅልጡፍ ሓዘንን ኣይክእልን እዩ፣ ክመውት እዩ። ሕጂስ እንታይ ክንገብር? ደሓን ኣምጽዎ፣ ባዕለይ ክነግሮ እየ። መጺኡ፣ መእትዮም ኣብቲ ኣፍ ደገ፣ ከምዚ እዮም ዝብሉ ዘለዉ እቶም ደቁ፣ ኣብቲ ኣፍ ደገ ኮይኖም። ሕጂ፣ ኣቦ፣ ሎተሪ በጺሓትካሲ እንታይ ምገበርካ? ክንደይ እያ? ሚልዮን። ሚልዮን ተበጺሓትካስ እንታይ ምገበርካ? ዋ! ፍርቂ ምሃብኩኻ ኢሎስ ብደገ እቶም ደቁስ ዲግ ሰሚዑ፣ እውይ ነጊርዎ። ክፍት ተበሎ ኣስታ ሓኪም ፈቲቱ ጸኒሑ። ስመደ። በዚ ኣጋጣሚ እንታይ ኢኹም ትመባጽዑ ተበጺሓትኩም? ካብ ከለኹ። ንስኻ ዘይዕድለኛ ስለ ዝገዛእካ፣ ያው፣ ፐርሰንት ጎዲሉ ኣሎ ማለት ናይቲ ክበጽሓና ዝግብኦ። ኣነ ሓንቲ። ኣለዎ ዕድል፣ ኣለዎ ዕድል። ክንደይ? ኣለዎ ዕድል። ሓደ ግዜ ኸ እንታይ ገይሩ እዚ ኣብ ሎተሪ መስለካ? እንዳኸድና ኖርማል እንዳዕለልናሲ፣ ሎተሪ እባ ንሕኸኽ ገለስ ተራእዩኒ ገለ ኢሉኒ። ኣብታ ጃልያ። ሕጂ እታ ዘረባ ምስ ወዳእናያስ ሓደ ሰብኣይ ሎተሪ ሒዙ ክመጽእ ርኢናዮ። ጽርግያ ሰጊርና ገለ ወሲድና፣ ሕኽኽ ኣቢልዋስ 500 በጽሐት። ኣሎ፣ ኣሎ። ኣይ፣ ይበጽሕ እዩ። እዋ፣ ይበጽሕ እዩ። ሕጂስ ኣምጺዋ ክኸውን ይኽእል እዩ እታ ባትሴባ ኣይትበጽሓን ድያ? ኣየድልየኒ፣ ወላ ኣረ፣ ፍርቂ፣ ወላ ክንደይ ተበጺሓ ዘላ? ክንደይ ትበልና? 10,000 ተበጺሓ ሕጂ? ክንደይ? ብሚእታዊት ንኸይድ እምበር። ደሓን፣ ብሚእታዊት፣ ካብ ዝበጽሐስ ብሚእታዊት። እንታይ ማሳሪብ ካለ 5 ሚእታዊት ኣኽለካ። 5 ሚእታዊት ትበጽሕ። ንስኻ እምበር እንታይ ማሳ ሃሪምካ? 95%። ሓረ፣ ዓርኪ። ኣነ ድሕሪ ካሜራ ክኣትወልካ እየ፣ ፕሮሚስ። ማሲ ጽቡቕ ኣይኮነን፣ ምሽ? ሳሊ። ከምዚ ናተይ ሓይሽ 30 ሂበካኒ። ፐርሰንት። 30%። ኣይትበጽሓን እያ። እዋይ ልግስና፣ እዋይ ልግስና፣ እዋይ ልግስና። ክንደይ ኢና ንወስድ? ሓንቲ። ሽዑ ምናልባት እንድሕር ዝድገም ኣድሊና። በቶም ሰብ ዕድል ከዓ ጀሚሩ እምበር። ዋ። እ? ውሰድ በል ሳሊ። ኣይ፣ ውሰድ። ምረጺ። ክጅምር ዲኻ? ኣየብርሀ ኢኻ ሰብኣይ። ትወስድ ኣለኻ? ካልሲ ኣውፂኡ ደሓን፣ ነና እሞ ፌንት ምስ ኣተወካ እንተኾንካ ዘይትቕይር ኣይደ። ኣፋኒተ። ሱራ። ማራ። ዋ፣ ዋ። ደስ ይብል፣ በፂሓ። ክልተ ሸውዓተ። ሰሊ። ኣይ፣ ኣታ ይበዝሓኒ። ሚእታዊት ኣይበልክን? ኣይ፣ የብላን ናተይ። የብላን። ካብ ብቐደሙ ኤማ እንዲ ሓኺኽዎ ኣምፂዎ። ደስ ይብል፣ በፂሓትኩም ኣይበፅሓትኩም? ኣይበፅሓንን፣ ናቲንግ። ሕጂ ክልተ ቁፅሪ እዮም ሓደ ኾኑ ዘሎም ሰለስተ። ኣይበፅሓትንን። ኣይበፅሓንን። እዋ ናይ መሽ 10። ኣይ፣ ኣታ ይበፅሓንን። ኣይ፣ የብላን ናተይ። ካብ ብቐደሙ ኤማ እንዲ ሓኺኽዎ ኣምፂዎ። ደስ ይብል፣ በፂሓትኩም ኣይበፅሓትኩም? ኣይበፅሓንን፣ ናቲንግ። ሕጂ ክልተ ቁፅሪ። ሚእታዊት ኣይበልክን? ኣይ፣ የብላን ናተይ። ካብ ብቐደሙ ኤማ እንዲ ሓኺኽዎ ኣምፂዎ። ደስ ይብል፣ በፂሓትኩም ኣይበፅሓትኩም? ኣይበፅሓንን፣ ናቲንግ። ሕጂ ክልተ ቁፅሪ እዮም ሓደ ኾኑ ዘሎም ሰለስተ። በፂሓትኒ ኣላ ንዓይ። ኣይበፅሓትንን። ኣይበፅሓትኒ። ዴቺ። እዋ ናይ መሽሙኻ 1 ሚልዮን እያ ነይራ። ናተይካ 5000። ደስ በፂሓትካ በይ? 10 በፂሓ። ናይ ማዕበልሲ 1 ሚልዮን። 1 ሚልዮን። እዚ ክልተ ሸውዓተ። 10 እንዲያ ዋላ እዚ በፅሓት። 30% ኣለኒ። ኣይ፣ ኣይበፅሓን። 5000። ኣብ ጊንዳ ክዕወት እያ። እንዳወረድካ። ኣብ ጊንዳ ክዕወት። ኣጆኻ፣ ቀዳመይቲ። ተመሪቕካ ኢኻ፣ ተመሪቕካ ኢኻ ብዓባይካ ብእውነት። 1 ሚልዮን። ደስ ናተይካ። በዚ ኣጋጣሚ ስዒመ ገዲፈያ። ቢኤም እቲ ቀዳማይ ዕድለኛ ኮይኑ ኣሎ። እቲ ናይ መወዳእታ ዕድለኛ ማዕበል ይመስለኒ። ማለትሲ ሚልዮን ገለ እንዳረኣኻ ከይበፅሓካ። ክልተ ሸውዓተ እኮ ኣለዋ እዚኣ። ግን ድገርመካ እኮ፣ ዘይትሪኦ፣ ዘይትረኽቦ ክንደይ ናትኪ? 10 ምሽ? ዘይትረኽቦ ተኾንካ እሳ እታ ናይ መወዳእታ ዕድል ድዩ? ሚልዮን እዩ፣ ሚልዮን እዩ። 10 ናትኪ ናይ መወዳእታ ዕድል። ኮይኑ ኣነ እኳ ተሓሪ ኢላ ዝገይር ጸሊላ። ገዚእኩም ዘይትብለና። መሓሸት፣ መሓሸት። ኣንታ ንስኹም ኣይትእመኑ ኢኹም፣ ሰኒዕኹም ተምጽዋ። ገረብ። እሞ ንባጽዕ ገጽና ንኺድ ምሽ? ዝኸበርኩም ተኸታተልቲ ባህልና ኢንተርቴይንመንት፣ በዚ ኣጋጣሚ ቢኤም እቲ ቀዳማይ ዕድለኛ ናይዛ ጸወታ ኮይኑ ኣሎ። ናይዛ ሸው ዕድለኛ ክኸውን ተስፋ ንገብር። እታ ናይ መወዳእታ ዕድለኛ ባትሴባ እያ። ኖ፣ ኖ፣ 1 ሚልዮን? 1 ሚልዮን? 10 ቅርሺ እኮ እያ ናትካ። 10 ቅርሺ እኮ እያ። 5000። ስኸ። ደሽስ ምኻስ ኢንካ። ናትካ ደሽ ዶ? ደሽ ረኺበ። በዚሓ ግን። በቃ፣ ንኺድ በሉ፣ እንዳተጻወትና፣ እንዳተዘናጋዕና፣ እንዳሰሓቕና፣ ነዛ ሾው እንዳተኸታተልና፣ ሼር፣ ላይክ፣ ሳብስክራይብ እንዳገበርና ንኺድ። ተዳሊኹም ሎተሪ ኣለኹም? ፋሕፍሖ ድማ ኩሉ። እዚ ገጣሚ። ክትበጽሕ እያ ጓል፣ ካብ ጓል 12 ዓመት እያ። ሕልሚ፣ ሕልሚ ኣለዋ። ንኺድ በሉ። ያ። ዘይዕድለኛ ካብ ዝሓዘ ኩሉ። ወርሒ 5 ኢኻ፣ ሃሩር ከኣ ገለ ዓይነት እያ ዘላ። እንታይ ትብል ኣለኻ? ኣይፈቱን እየ ኣነ። ሃሩር። ቁሪ ይፈቱ ኣነ። ባጽዕ ቁሪ ከዳ። ንቆርበተይ ከኣ መንሽው ጽቡቕ። ሃሩር። ሃሩር። ሃሩር እኮ ንሓፈሻዊ። ኣይፈቱን እየ። እዚኣ ናይ መን፣ ምስ መን እያ እዚኣ? ሳልሞኒኩም። ዝኸበርኩም ተኸታተልቲ ባህልና ኢንተርቴይንመንት፣ ከምዚ ክትዕዘብዎ ዝጸናሕኩም፣ እዛ ቀዳመይቲ ጸወታ ናይ ዕድል እያ ነይራ። ቢኤም እቲ ቀዳማይ ዕድለኛ ኮይኑ ኣሎ። ክሳብ መወዳእታ እዚ ናይዚ ጸወታ መደባት የብጽሖ ድዩ ዕድሉ ክንሪኦ ኢና። ከም ትዕዘብዎ ዘለኹም ኣብ ኣዝዩ ጥዑም ንፋስ፣ ጥዑም ኣየር ዘለዎ ሰይድ እሺ ከባቢ ድርፎ ኢና ዘለና። ሕጂ ናብ ሃሩር ገጽና ኢና ንኸይድ ዘለና። ጊንዳዕ፣ ጋሕቴላይ፣ ባጽዕ እናበልና ክሳብ ሓምላይ ደሴት ምሳና ክትከዱ ብኽብሪ ይዕድመኩም። ኣይትሰስዑና፣ ንሰብ ሼር፣ ላይክ፣ ሳብስክራይብ እናገበርኩም ተኸታተሉና። ድሕሪ ናይ 45 ደቂቕ ዝኸውን ናይ መንገዲ ከም እትሪእዎ ዘለኹም ኣብ ጊንዳዕ ኣቲና ኣለና። ሓንቲ ሕቶ ክሓተኩም፣ ብጀካ እቲ ትሰርሕዎ ዘለኹም ስራሕ ካልእ እንታይ ዓይነት ሰብ ምኾንኩም? ንዖም ከዓ ንሓቶም ኢና። ማለትሲ ስነ ጥበበኛታት እዮም፣ ደረፍቲ እዮም፣ ተዋሳእቲ እዮም፣ ደረስቲ እዮም። ብዘይካዚ ካልእ እንታይ ምኾኑ ኢልና ንሓቶም ኢና። ጊንዳዕ ብሸቐጥ ማራ ፍልጥቲ ከተማ እያ። ኣብታ ናይ ሸቐጥ ከተማ እዞም ተዋሳእቲ ክሽቅጡ ይኽእሉ ዶ እያ እታ ሕቶ። ናብኦም ንኺድ። ከመይ ጸኒሑ ጉዕዞ? ቤላ። ሃሩር፣ ሃሩር ከመይ ጀሚሩ ኣሎ? እዋ። እሳተ ጎመራ። ኣብ ገዝና ንበባ። ኣነስ በብውልቅኹም ክሓተኩም ደልየ። ሳሊ ደራፊት ተዘይትኾንስ እንታይ ምኾንኪ? ሓሲብኩም ትፈልጡ ዶ? ያ። ቢዝነስ ውመን። እዚኣ ግን ናትካ እያ ማለት እዩ። ናትካ እያ። 30 ሚእታዊት ኣላ ኣብ ቦታ። ኣንተ እያ ነይራ እሳ። ባትኻ። መምህር ምኾንኩ ነይረ። መምህር ከላ ግን? ኧረ፣ ግን ናይ ብሓቂ መምህር ወይ ከዓኒ ሓንቲ ንእሽተይ ሬስቶራንት ኦውነር። ናይ ቤት ምግቢ። ክሽነ ጥራይ ማለት ድዩ? ኖ፣ ኖ፣ ዓቢ ገለ ይፈልጡኒ። ምስታ ላዝማም ዝተተሓሓዘት ሕማም እያ እዚኣ። ኦኬ፣ እንታይ ደኣ ኮይና ባቲ ናትኪ? ኣብ እንዳ ሻሂ እንዳ ዝማም ትሰርሒ። ኖ፣ ኖ፣ ጠባይኪ መምህር። ክሳይ እዩ ኤማ። ክልቲኤንሲ? ሕጂ ስለ ዝፈጋእትና ሪኻ ተላዒሉ ጸኒሑ እዚ ዶሮና። ደሓን ንሱ እዩ ሓቂ፣ ይኽብሮ ተዓዘብ። ብየመይ ከ? ኣንዳ ሸቀጣይ፣ ገለ ዓይነት ሸቀጣይ ምኾንኩ። እንታይ እዮም ኩሎም ሸቀጡ ኮይኖም? እዚአን ከመይ እያ ተገድሰኒ? ሰዓት ኣኒ ሕጂ። ኣረይ፣ ማዕበል እዩ። ግን ደራፋይ ማለት እንታይ ምኾንካ? ዲዛይነር። ዲዛይነር። ዲዛይነር ግን ኩሉ ግዜስ ዘይተባህሎ ዝገብር፣ ሓንቲ ጸይቡ፣ ሓንቲ ብሒሑ። እዚ ፈላጻይ፣ ጠባሓይ፣ ገለ መን እዩ ክሕዞ ደኣ? እሶም እኮ ናይ ዓቕሊ ጽበት እዮም ኮይኖም። ተጠቢሑ ዝብላዕ ኢና ንፈቱ እምበር ምጥባሕሲ። ናይ ሎሚ ሰብ በቃ ጎይታ እታ እያ ዘላ። ያ። ሕጂ እንታይ ክንገብር ኢና? ናይ 100 ቅርሺ ክህበኩም እየ። ነታ 100 ቅርሺ ዝደለኹምዎ ዓይነት ንብረት ገዚእኹም ከመይ ጌርኩም ከሲብኩም ተምጽኡ እያ። ከክንደይ ክንከስብ ማለት? እቲ ዝለዓለ ዝኸሰበ ቀዳማይ፣ ዝተሓተ ዝኸሰበ ከምኡ እናበለ ትኸይድ ማለት እዩ። ተራዳዲና ምሽ? ኣራ። እቲ ተዘይሸጥናዮ ኸ? ተዘይሸጥክዮ እቲ ቅርሺ ዝኸሰበ እሱ ነታ ቅርሺ ኣትሊስት ተሸጥካያ እሱ ይዕወት ማለት እዩ። ኦኬ። ካብታ 100 ቅርሺ ዝገዛእካያስ 50 ቅርሺ እንድሕር ኣለካ ሽያጥ እሱ ይበልጽ። ኣረ። ብዓብዩ ኸዓ እቲ ዝኸሰበ ኸዓ ኣብ ኔጌቲቭ ዝሓሸ ኔጌቲቭ ማለት እዩ። ከምኡ ማለት እዩ። ንዕቶም ሸቀጥ ሸቀጥ ደኣ እሞ። ኣብ ንግዲ ከምኡ እንድዩ። ትኸስብ፣ ትኸስር፣ ገለ እንድዩ። ከምኡ እዩ ዘጋጥመና። ንኺድ ደሓን። ርእየኩም እየ። ሓዝ። ኣቤት፣ ኣቤት፣ ኣቤት። ተዳሊኹም ኣለኹም ምሽ? በሉ። ያ ኤማ ጥዒ ተቐይሩለይ። ሸቃጣይ ሰሊ መረጥ። ልክዕ። ዝኸበርኩም ተኸታተልቲ ባህልና ኢንተርቴይንመንት፣ እሞ እዞም ስነ ጥበበኛታት እንታይ ዓይነት ሸቃጦ እዮም ክንሪኦም ኢና። እቶም ክልተ እኳ ሸቀጥቲ ናይ ሎም ድዮም ተመኪሖም ዘለዉ? ክንከውን ንደሊ እዩ። ክንከውን ንደሊ። Thank you። ሓራይ። እንኳዕ ነጸርክያ። ኖ፣ ሳሌም እያ። እያ። እዎ፣ እያ። ደሓን ንጀምር ሕጂ። ከመይ እሱ ትጠባበቕ ኣለኹ ስኺ? እንታይ እያ ትበዓል? ንዓይ ከመይ ኢላ ትሸጠለይ ንብረት? ክትገዝኣልክ ድያ ንብረት? ዘረባሲ ኣብቲ ምሻጥ ገለ ምሓሸኩም። ሕራይ። እሳ እምበር ከምዚ ግዝእለይ በጃኺ ገለ ዶ ኢላታ? ኢለ ገለ ዶ? ሕጂ እኮ ንዓይ እየ ዝቃወማ ዘለኹ። እያ። ኦኬ። ክንከውን ኣይበለትን። እያ። ኦኬ። ሓራይ። ንኺድ በሉ፣ እንዲያውም ጀምሩ። ፍርቂ ሰዓት ሙሉእ ሪከርድ ደው ምባል የለን። ኣብ ውሽጢ ፍርቂ ሰዓት ትምለሱ። ቅድሚ ፍርቂ ሰዓት ክንመጽኡ ንኽእል ኢና። እወ፣ ወላ ሓንቲ። እወ። ዳሞ፣ ዳሞ፣ ፋና ዓርኪ።